ሰላም፣ ከመይ ጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ካብ ኤርትራ ተሰምዐ ዝሕጉስ ዜና ዝምልከትን ብተወሳኺ ድማ ኤርትራ ንልዕሊ 235,000 ሰባት ተጠቃሚ ዝገብር ፕሮጀክት ዝምልከትን ህዝባዊ ስፒናር ኣብ ፖርትላንድን ከባቢኣን ሕቡራት መንግስታት ኣሜሪካ ተደልዩ ከም ዘሎን ኣብ ትግራይ ኩሎም ብጌታቸው ረዳ ተሸይሞም ዝነበሩ ሓለፍትን ናይ ትካላትን ሓዊሱ ኣብ ትሕቲ ቁጽጽር ብጌታቸው ረዳ ዝምራሕ ህወሓት ከም ዝኣተዋን ኤርትራ ኣብቲ ውሽጢ ህወሓት ዘሎ ምክፍፋል ክተጋድድ ድሌት ከም ዘይብላ ከም ዝገለጸትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ፕሬዚደንት ቭላድሚር ፑቲን ንእሽተያት ኣፈላላያት እኳ እንተሃለዉ ሩስያ ውግእ ደው ንምባል ድልውቲ እያ ክብል ገሊጹ። እዚ ንምቕባል ድማ ቅድመ ኩነት ዘቐመጠ ኮይኑ ፕሬዚደንት ዩክሬን ቭላድሚር ዘለንስኪ ፑቲን ነቲ ውጥን ዝሃቦ ምላሽ መታለሊ ክብል ብምግላጽ ኣብ ልዕሊ ሩስያ ዝያዳ እገዳ ክግበር ጸዊዑ። እዚ ከምዚ ኢሉ እንከሎ ኣሜሪካ ኣብ ልዕሊ ጽላታት ነዳዲ፣ ጋዝን ባንክን ሩስያ ተወሳኺ እገዳ ኣንቢራ። ፑቲን ትማሊ ኣብ ሞስኮ ዝሃቦ መግለጺ እቲ እማመ ተኹሲ ደው ንምባል ቅኑዕ እዩ፣ ንሕና ድማ ንድግፎ፣ ክንዛተየሎም ዘለና ሕቶታት ግን ኣለዉ ክብል ገሊጹ። ምቁራጽ ተኹሲ እዚ ምቁራጽ እዚ ንነዊሕ እዋን ዝጸንሕ ሰላም ዘምጽእን ጠንቂ እዚ ቅልውላው ዘውግድ ክኸውን ኣለዎ ክብል ድማ ገሊጹ። ፑቲን ወሲኹ ድማ ዩክሬን እትን 30 መዓልታት ዝጸንሕ ተኹሲ ደው ምባል እንተተቐቢላ ጽቡቕ ክኸውን እዩ፣ ንሕና ንድግፎ ኢና ግን ንኡሳት ሃገራት ኣለዉ ዘይድግፎ ክብል ተዛሪቡ። እዚኦም እቶም ኣብ ልዕሊ ዩክሬን ዝተፈጸመ ወራር ካብ ዝጅመር ኣትሒዙ ዝቐርቡ ዝነበሩ እዮም። ንዩክሬን ምዕራባውያን መሻርኽታን ድማ ብዙሓት ካብኣቶም ተቐባልነት ዘይብሎም ወይ ግብራዊ ክኾኑ ዘይኽእሉ እዮም ድማ ክብል ገሊጹ። ፑቲን ን30 መዓልታት ዝጸንሕ ተኹሲ ደው ምባል ሩስያ ሕጂ ዝረኸበቶ ብልጫ ክትስእንን ዩክሬናውያን ዳግማይ ክጥርነፉን ክዓጥቁን ዘኽእሎም እዩ ዝብል እምነት ኣለዎ። ከም ዝበለ ነገር ከም ዘይፈቅድ እንታይ እዩ ውሕስናና ክብል ኣብቲ መግለጺ ሓቲቱ። እስካብ ሕጂ ውዕላት ዝኾነ ይኹን ተኹሲ ደው ምባል ዝዕቀበሉ ኣገባብ ኣይቀረበን። 15 ሃገራት ምዕራብ ብግዝያውነት ዓቃቢ ሰላም ሰራዊት ክልእኽ እኳ ሓሳብ እንተቕረበ ተኹሲ ደው ምባል ዘይኮነስ ናይ መወዳእታ ስምምዕ ሰላም ምስ ዝፍጸም ጥራሕ እዩ ነዚ ግብራዊ ክገብራ ዝኽእላ። ዝኾነ ኮይኑ ግን ሩስያ ነዚ ምድላዋት ክትፈቅድ ማለት ኣይኮነን። እዚ ኩሉ ንኡስ ነገራት ኣብ ግምት ብምእታው ፑቲን ተኹሲ ደው ምባል ንሩስያ ብኸመይ ክጠቕማ ከም ዝኽእል ጥርጥር ዘድልዮ ኣይኮነን። እቲ ንሱ ዘለዎ ኣረኣእያ ኣብቲ ባይታ ዘሎ ኩነታት ከመይ ይምዕብል ኣሎ ኣብ ዝብል ዝተመርኮሰ ዝነበረ ኮይኑ ፑቲን ትማሊ ኣጋ ምሸት ምስ ልኡኻት ትራምፕ ኣብ ሞስኮ ተራኺቡ ኣሎ። እቲ ኣገዳሲ ዝርርብ ግን ምስ ፕሬዚደንት ትራምፕ ዝገብሮ ኮይኑ ምስ ኣሜሪካውያን መሳርሕትና ክንዛረብ ኣለና ይመስለኒ፣ ምናልባት ምስ ፕሬዚደንት ትራምፕ ብቴሌፎን ብዛዕባ እዚ ክንዛረብ ንኽእል ኢና ኢሉ። ብኻሊእ ዜናና ድማ ብዘይ ከንቲባ ዝጸንሐት ርእሰ ከተማ መቐለ ትግራይ ህዝባዊ ኣገልግሎትን ዝጸንሐት ርእሰ ከተማ ትግራይ መቐለ ሎማዓንቲ ሓድሽ ከንቲባ ክትቅበል ኣብ ዝተገበረሉ ዕጡቓት ሓይልታት ትግራይ ንሬድዮ FM መቐለ 104.4 ተቖጻጺሮም ኣለዉ። እታ ከተማ ኣብ መንጎ ገዛኢ ውድብ ህወሓት ዝተፈጠረ ምግምማዕ ስዒቡ በቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ብሽም ቤት ምኽሪ እታ ከንቲባ ከመሓድር ንረዳኢ በርሀ ዝመዘዘ እንትኸውን ፕሬዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ብወገኑ ረዳኢ ኣንጻር ግዝያዊ ምምሕዳር ዝሰርሕ ምዃኑ ብምግላጽ ዝኾነ ዓይነት ምንቅስቓስ ከይገብር ኣጊድዎ ነይሩ። ካብ ክንድኡ ድማ ኣቶ ብርሃነ ገብረየሱስ ከንቲባ ከተማ መቐለ ክኸውን ከም ዝሸሞ ይዝከር። ብሰንኪ እዚ ምስሕሓብ ድማ እታ መንበሪት ልዕሊ ፍርቂ ሚልዮን ዝኾነት ከተማ መቐለ ንኣስታት ኣርባዕተ ወርሒ ብዘይ ከንቲባን ብዘይ ህዝባዊ ኣገልግሎትን ጸኒሓ እያ። ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ከም ዝድግፉ ዝገለጹ ኣዘዝቲ ሰራዊት ቅኑዕ ምንቅስቓስ ብምግባር ኣብ ዝተፈላለዩ ዞባታትን ከተማታትን ትግራይ ንመሓውር ግዝያዊ ምምሕዳር ብምፍራስ ነቲ ቤት ጽሕፈታት ብምቁጽጻር በቲ ጉጅለ ንዝተመዘዙ ኣመራርሓ ኣብ ምትካእ ተጸሚዶም ይርከቡ። ሎሚ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ብዝድገፉ ኣዘዝቲ ዝመርሕዎ ሰራዊት ትግራይ ኣብ ከተማ መቐለ ዝርከብ FM መቐለ 104.4 ከም ዝተቖጻጸርዎ BBC ኣረጋጊጹ። ትማሊ ሓይልታት ትግራይ ዝኾኑ ዕጡቓት ነቲ ትካል ብምቁጽጻር በቲ ደብረጽዮን ዝመርሖ ክንፊ ህወሓት ዝተሸመ ሓላፍን ሓድሽ ኣመራርሓን ቦርድን ክኣትዉ ከም ዝገበሮም BBC ዘዘራረቦም ሰራሕተኛታት ናይቲ ትካል ገሊጾም። ድሕነቶም ብሽሞም ዘይገለጽዎም ሰራሕተኛታት እቲ ትካል ብሓይሊ ሰራዊት ሒዞም መጺኦም ነቲ ሬድዮ ጣብያ ተቖጻጺሮም ኣለዉ። ሰራዊት እዮም ተዓጂቦም መጺኦም ዝበለ ኮይኑ ሕዚ ድማ እቲ ሰራዊት ነቲ ትካል ይሕልውዎ ኣለዉ ክብሉ ገሊጾም። ብኻሊእ ዜናና ድማ ኤርትራ ነቲ ኲናት ትግራይ ደው ዘብል ስምምዕ ሰላም ፕሪቶርያ ናይ ምዝራግ ድልየት ከም ዘይብላ ኣፍሊጣ። ብወገን ኢትዮጵያ ብዛዕባ ኣፍደገ ባሕሪ ዝገዋሕ ዘሎ ኲናት ዝቕስቅስ መግለጽታት ጠንቂ ምትፍናን ይኸውን ከም ዘሎ ሚኒስተር ዜና ኤርትራ ኣቶ የማነ ገብረመስቀል ገሊጹ። ኤርትራ ነቲ ኣብ መንጎ ዝተፈላለዩ ኣብ ውሽጢ ህወሓት ዘለዉ ፖለቲከኛታትን ጉጅለታትን ዘሎ ምግምማዕ ንምግዳድ ድልየት ከም ዘይብላ ሚኒስተር ዜና ኤርትራ ኣቶ የማነ ገብረመስቀል ኣብ ዘውጽኦ መግለጺ ሓቢሩ። ሓይልታት ኤርትራ ኣብ ውሽጢ ኢትዮጵያ ኣለዉ ዝብል ክስታት ደጊሙ ዝነጸገ እቲ ሚኒስተር ግጭት ንምውላዕ ጉልባብ ንምርካብ ዝዓለመ እዩ ክብል ገሊጽዎ። ከምቲ ቅድሚ ሕጂ ኣብ ዝተፈላለዩ ኣጋጣሚታት ብዘይወላወል መንገዲ ዘስመረትሉ ኤርትራ ንሰላም ስምምዕ ፕሪቶርያ ናይ ምዝራግ ድሌት የብላን ይብል እቲ ዝወጸ መግለጺ ካብ ኣስመራ። እቲ ኣብ መንጎ ህወሓትን ፌደራል መንግስትን ዝተፈረመ ስምምዕ ውሽጣዊ ጉዳያት ኢትዮጵያ ምዃኑ እውን እቲ ሚኒስተር የንጽር። ኣንጻር ፕሬዚደንት ግዝያዊ ምምሕዳር ትግራይ መርገጺ ወሲዶም ዘለዉ ገለ ኣመራርሓ ህወሓትን ሓይልታት ትግራይን ምስ ኤርትራ ርክብ ከም ዘለዎም ዝግለጽ ኮይኑ፣ ኣቶ ጌታቸው ረዳ ብሓሙስ ኣብ ኣዲስ ኣበባ ዝሃቦ መግለጺ፣ እቲ ኣብታ ክልል ፖለቲካን ጸጥታን ወጥሪ ስዒቡ ዘሎ ምክፍፋል ህወሓት ንህዝቢ ትግራይ ዘየድልን ክውገድ ዝኽእል ስቅያት ዝፈጥር እዩ ብምባል ኤርትራ ኢዳ ከም ዘየእተወት ይገልጽ። ብኻሊእ ዜናና ድማ ካብ ኤርትራ ዜና ልምዓት፣ ተሰነይ ባረንቱን ከርከበትን ሙሉእ ተበጻሕነት ኤሌክትሪክ ክረኽባ እየን። ዞባ ጋሽ ባርካ ተሰነይ ባረንቱን ከርከበትን ሙሉእ ሽፋን ሓይሊ ኤሌክትሪክ ክረኽቡ ሚኒስተር ሃገራዊ ልምዓት ኤርትራ ዶክተር ጊዮርጊስ ተክለሚካኤል ገሊጹ። እቲ ፕሮጀክት መንበሪ ገዛውቲ፣ ኣናእሽቱ ሕርሻታት፣ ስርዓት ቀረብ ማይ ዘጠቓለለ ንልዕሊ 235 ሽሕ ኤርትራውያን ሶላር ሚኒ ግሪድ ሲስተም ተጠቒምካ ተበጻሕነት ጸዓት ንምዕባይ ዝዓለመ እዩ። ብተወሳኺ ኣብቲ ዞባ ንዝርከቡ ንልዕሊ 160 ኣብያተ ትምህርትን 90 ማእኸላት ጥዕናን ተጠቀምቲ ከም ዝኸውን ገሊጹ። እቲ ፕሮጀክት ብሄራዊ ሚኒስትሪ ጸዓት ኮርፖሬሽን ሓይሊ ኤሌክትሪክ ኤርትራ ብናይ ውሽጢ ሃገር ኩባንያ ክፍጸም እዩ። ንኻልኦት ከባብታት ኤርትራ እውን ኣገልግሎት መብራህትን ተጠቃምነት ኤሌክትሪክ ዘዕብን እቲ ዘሎ ሕጽረታት ምሉእ ብምሉእ ዘውግድ ካብ ደቀምሓረ 30 ሜጋዋት ጸዓት ዘምንጩ ትካል ክህነጽ ምድላዋት ተወዲኡ ኣሎ። ኣብ ርሑቕ ገጠራት ኤርትራ ጀሚሩ ንመላእ ኤርትራ ምዕሩይ ዝርግሐ ኤሌክትሪክ ንምዝርጋሕ ንኢንዱስትሪታት ኤርትራ ኣገልግሎት ዝህብ ብገዚፉ ናይ ወጻኢ ሸርፊ ሃገራዊ በጀት ዝተክእ ዘመናዊ መመንጨዊ ጸዓት ኣብ ወደባት ኤርትራ ብቐጻሊ ይኣቱ ኣሎ። ናቕፋ ፕረስ ካብ ቦታ ልምዓት። ብኻሊእ ዜናና ድማ ህዝባዊ ሰሚናር ኣብ ፖርትላንድን ከባቢኣን ሕቡራት መንግስታት ኣሜሪካ ተዳልዩ ኣሎ። ትሕዝቶ ሰሚናር ኣብ ህሉው ኩነታት ሃገርን ዞባን ዝሓዘ ኮይኑ ብፍላይ ኣብ 2025 ዝተኸፈቱ ፍጻመታት ዝምልከት እዋናዊ ሰሚናር ተዳልዩ ኣሎ። ብኻሊእ ዜናና ድማ ብኬንያ ዝተጠቅዐ ሱዳን ካብ ኬንያ ዝኣቱ ንብረት ኣጊዳ። ኬንያ ናይ ሓይልታት ዳዕመ ሰሪዕን መሻርኽቶምን ናይ ባዕሎም መንግስቲ ንኽምስርቱ ዝዓለመ ኣኼባ ከካይዱ ብምፍቃዳ ዝተቖጥዐ ወታደራዊ መንግስቲ ሱዳን ዝኾነ ካብ ኬንያ ዝመጽእ ኣቑሑ ደው ኣቢልዎ ኣሎ። ብኻሊእ ዜናና ድማ ብኬንያ ዝተጠቅዐ ሱዳን ካብ ኬንያ ዝኣቱ ንብረት ኣጊዳ። ኬንያ ናይ ሓይልታት ዳዕመ ሰሪዕን መሻርኽቶምን ናይ ባዕሎም መንግስቲ ንኽምስርቱ ዝዓለመ ኣኼባ ከካይዱ ብምፍቃዳ ዝተቖጥዐ ወታደራዊ መንግስቲ ሱዳን ዝኾነ ካብ ኬንያ ዝመጽእ ኣቑሑ ደው ኣቢልዎ ኣሎ። ብኻሊእ ዜናና ድማ ፕሬዚደንት ዶናልድ ትራምፕ ምስ ቀዳማይ ሚኒስተር ኣየርላንድ ማይክል ማርተን ኣብ ዋይት ሃውስ ተራኺቦም ተዘራሪቦም። ንልዕሊ 70 ዓመታት ሰበ ስልጣን ኣየርላንድ ዝመጽእ ሰኑይ ዝዝከር መዓልቲ ሴንት ፓትሪክ ናብ ቤተ መንግስቲ ዋይት ሃውስ ክበጽሑ ጸኒሖም እዮም። ነዚ ናይ ሎሚ ዓመት ፍሉይ ዝገብሮ ቀዳማይ ሚኒስተር ማርቲን ካብቲ ናይ ቅድሚ ሕጂ ህያብ ንላዕሊ ንወጻእታት ኣየርላንድ ኣብ ምክልኻል ሓገዝ ዩክሬናውያን፣ ፍልስጤማውያን ነበርቲ ቃዛን ከምኡ እውን ነቶም መንጎ ኣሜሪካን ኣየርላንድን ዘሎ ዘይምዕሩይ ንግዲ ዝድህስስ እዩ። ብኻሊእ ዜናና ድማ ነፈርቲ ሩስያ ኣብ ደቡባዊ ክፋል ግዝኣት ዩክሬን ኮርሶን ብዘካየደኦ ደብዳባት ብውሕዱ ክልተ ሰባት ምሟቶም ሰበ ስልጣን ሎሚ ኣፍሊጦም። ኣመሓዳሪ ካርሱም ኣሌክሳንደር ፖርኪድን ካብኣቶም ብድሮናት ተወንጨፍቲ ሩስያ ከም ዝተሃረመን ሓደ ካሊእ ሰብ ከዓ ምቑሳሉን ብቴሌፎን ገሊጾም። ብኻሊእ ዜናና ድማ እተን ቀንዲ መሻርኽቲ ንግዲ ዝነበራ ኣሜሪካን ካናዳን ኣብ ከቢድ ንግዳዊ ኲናትን ወሰኽ ቀረጽን ኣብ ዘለዋሉ ኣብዚ ሕጂ እዋን ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ምስ ካናዳዊ መዘንኡ ማላልን ጆን ሎሚ ተራኺቦም ተዘራሪቦም። ክልቲኦም ሚኒስተራት ጉዳያት ወጻኢ ኣብ ንቁጠባ ዘማዕበላ ጉጅለ ሸውዓተ ኣብ ኩቤክ ካናዳ ኣብ ዝካየድ ዘሎ ዋዕላ እዮም ተራኺቦም። እቶም ሚኒስተራት ጉዳያት ወጻኢ ድሕሪ ርክቦም ዝበጽሕዎ ምርድዳእ እንተልዩ ግን ገና ኣይተነጸረን። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።